بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምታ አነ ጽቦ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን አሜን። ስንክሳር ዘወርሃ የካቲት ዕለት 25 ስንክሳር ድሰምዕ ዘልብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዚክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክዝድሕኑ ንቅዱሳን ተማሕፀኑ አሜን። በዝለማዓንቲ 25 ለካቲት ወርሓዊ በዓል ናይ ቅዱስ መርቆሪዎስ እዩ። በረኸቱን ረድኤቱን አማላድነቱን ምስኩላትና ህዝበ ክርስቲያን ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ድማ ናብ ጻድቅ አቦና ቅዱስ አቡፋናን ቅዱስ እንጦኒ ሐዲስ ሰማዕትን ዓመታዊ ናይ ዕረፍቲ በሰላም በዓል በሰላም አብጽሕና ወላዲተ አምላክ ልሳን አንደበት ኩነኒ አሜን። አባ አቡፋና ዓቢ አባ አቡፋና ኣብ ምድረ ግብጺ ተጋድልኦም ዝፈጸሙ ኣብ መዓልቲ 500 ጊዜ ኣብ ጊዜ ለይቲ ድማ 500 ጊዜ አቡነ ዘበሰማያት ዝጽልዩ ዝነበሩ ኣብ 40 መዓልቲ ድማ ሓንቲ ጊዜ ጥራይ እኽሊ ዝጥዕሙ ዝነበሩን ሙሉእ ዘመኖም ኣብ በረኻ ብዓቢ ጽሞና ዝፈጸሙ ኣቦ እዮም። እዞም ጻድቕ ብጣዕሚ ዝፍለጡ ካብ ምሕባጡ ዝተለዓለ ብጣዕሚ ግዙፍ ዝነበረ እግሮም እዮም። ነዚ ምኽንያቱ ድማ ስለ ናይ መድኃኔ ዓለም ፍቕሪ ኣይቅመጥን ኣይደቀስን ኢሎም ን18 ዓመታት ብምቓሞም እዩ እግሮም ዝሓበጠ። 18 ዓመት ናይ መቋሞም ዜናኸ ከመይ እዩ እንተበልና ሓደ መዓልቲ ኣነ ግን ካብዛ ዓለም ዝፍለዮ መዓስ ይኸውን ክብሉ ሓሰቡ እሞ ብርግጽ እዚ ሓሳብ ብዙሓት ሰባት ክሓስብዎ ይኽእሉ እዮም። ሓሳቡ ጠቓምን ዘይተፈቕደን እዩ። ጠቓሚ እዩ ዝበልክዎ ሓደ ሰብ ሞት ከም ዘሎ እንተደኣ ፈሊጡ ወይ ድማ መዓስ እየ ዝመውት ኢሉ እንተሓሲቡ ንስሓ ይኣቱ ንኽፉ ይገድፍ እሞ ይገድፍ ተባሂሉ ስለ ዝእመን እዩ። ዘይተፈቕደ እዩ ዝበልክዎ ድማ ብኽልተ ምኽንያት እዩ። ይትበሉ ለጌሰም ንጽባሕ ኣይትበሉ ዝብል ኣምለኻዊ ቃል ስለ ዘሎ እዩ። ሰብ ብፍላይ ዓለማዊ ዝሞተሉ መዓልቲ እንተዝፈልጥ ንሓፂር ጊዜ ሽበራን ጭንቀትን ይበልዖ። ድሓርግ ድማ ጊዜኡ ምስ ነውሐ ከም ሰብኣ ትካት ወይ ከዓ ማለት ኣብ ዘመነ ኖህ ከም ዝነበሩ ሰባት ብዙሕ ከዘናግዓሉ ሓጢኣት እሞ ክሰርሕ ንስሓ ከኣቱ እየ ስለ ዝብል እዩ። ናብቲ ዝቐደመ ነገርና እሞ ንመለስ ቅዱስ አቡፋና በዚ ናይ ዕረፍቶም ነገር እንዳሓሰቡ ከለው ቅዱስ መልአኽ ተገሊጹ ተረፈከ 18 ዓመት ተሪፍካ በሎም። ንሶም ድማ ጎይታ 18 እንታይ ክብሉ እንተሓተትዎ ከይመለሰሎም ተሰወረ እሞ ካብ ረቂቕ ክሳብ ኢዮቤል ብዙሕ 18ታት ኣለዉ። ንሶም ግን 18 መዓልቲ እዩ ኢሎም ንጎይታ ተመባጻብዑ። መብጻዕኦም ድማ ድሕሪ ሕጂ ኣይቅመጥን ዝብል እዩ። እንዳጾሙ እንዳጸለዩ ን18 ዓመታት ቆሙ እሞ ሞት ኣይመጸን። 18 ሱባኤ ዶ ይኸውን ኢሎም ከዓ 18 ሱባኤ 126 መዓልትታት ቆይሞም ጸለዩ። ሕጂ እውን ሞት ኣይመጸን። ኣይ 18 ወርሒ ደኣ ዶ ይኸውን ይኽእል ይበሉ እሞ ን18 ኣዋርሕ ንሓደ ዓመትን 6 ወርሕን ቆይሞም ከዓ ተግሁ ጸለዩ። ሕጂ እውን ሞት ከም ሽታ ማይ ኮይኑ ተረፈ። ካብዚ ጊዜ ግን ናብ ፈጣሪ ለመኑ። ጎይታዬ ዝበልካኒ እንታይ 18 እዩ። ቅዱስ መልአኽ ድማ መጺኡ ኦ አቡፋና ዝተረፈካ 18 ዓመት ስለ ዝኾነ ጽናሕ ኢልዎም ተሰወረ። ልቢ በሉለይ ክሳብ ዝመውት ኣይቅመጥን ኢሎም ተማባጺዖም እዮም። እዞም ቅዱስ ገዳማዊ ኣቦ ኣብ ቃሎም ዝጸንዑ ሓቀኛ ክርስቲያን ስለ ዝነበሩ ን18 ዓመታት ተተኺሎም ከም ዓንዲ ቆይሞም ጸለዩ ጾሙ። ንኸምዚ ዝበሉ ቅዱሳን ሊቃውንቲ ድማ ሰላም ለከ ጽኑዕ ከመ ዓምድ ዘእያን ቀለቅሎ ሞገድ ኦ ማዕበል ዓለም ዘናውጾ ብርቱዕ ዓንዲ ምስጋና ይግብአካ ይብልዎም። ስለ እዚ ቅዱስ ተጻሓፈ ኣርኬ ድማ
ሰላም ለቆመተ አቡፋና ዘአልቦ ኑታጌ እስከ ተመሰለ እግሩ ከመእግረ ነገ ይብል ካብ ብዝሒ ሙቋም አካሎም ደቂቁ አጋሮም ናይ ሓርማዝ እግሪ ክሳብ ዝመስል ገዚፉ ስለ ዝነበረ እዩ በረኸቶም ይሕደረና አባ አቡና አቡፋና ኣብ ዘመኖም ብዙሕ ተኣምራት ሰሪሖም በዛ መዓልቲ እዚኣ በዓረፉ እሞ በረከቶም ይሕደረና ከም እውን ቅዱስ እንጦኒ ሃዲስ ሰማዕት ቅዱስ እንጦኒ ብትውልዱ ካብ ሶርያ ዓረባት ክኸውን ከሎ ኣብ ናይ ቅድም ህይወቱ ንክርስቲያን ዘሳድድ ንካህናት ዝቅጥቅጥ ንኣብያተ ክርስቲያናት ድማ ዘቃጽል ነበረ እግዚአብሔር ብንስሓ ምስ ፀውዖ ግን ቅኑዕን ጻድቕን ምሩፅ ንብረትን ኮይኑ ተረኽበ ኣብ መጨረሻ ድማ ድሕሪ ብዙሕ መከራ ንሰማዕትነት በቕዐ ኣምላከ ቅዱሳን ናይ ፈተውቱ ትግሃት ጽንዓት ፍቕርን በረከትን ይዓድልና ካብ ምስትውዓል እውን ኣየትርፈና ኣሜን ለካቲት 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አባ አቡፋና ጻድቅ ቅዱስ እንጦኒ ሃዲስ ሰማዕት ቅዱሳን ሰማዕታት አውሳኒዮስ ፊሊሞናን ሉቅያ ድንግልን ናይ ቅዱስ ጳውሎስ ሐዋርያ ደቀ መዛሙርት ዝኾኑ ቅዱስ ቶና ዲያቆንን ሰማዕትን ቅዱስ ሚናስ ዘሃገረ ቁስ ወርሓዊ በዓላት ድማ ቅዱስ መርቆሪዎስ ሰማዕት ቅድስቲ ቴክላ ሐዋርያዊት ቅዱስ አበከረዙን ሰማዕት ቅዱስ ዱማዲዮስ ሶርያዊ አቡነ አዊብ አባ ቡላ በረከቶም ይሕደረና ካብ ፍቅሪ ቅዱሳን ድማ ኣይፍለየና ዝወደቀ ዝነጠበ ካብ ኣናበባ ካብ ፊደል ኩሉ ዘንጠብኮ ድማ በኣፈ ቅዱሳን ትጓሃን መላእክት ይተኣረመለይ አሜን ወአሜን ይበሉ ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ ድነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እማንስት ወብሩክ ፍሬ ከርስኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ምድራጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማሂፀን ነበኪ ተማህፀን በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን